መዓልቲ ሓደ ነገር እኳ ክመልከኩም ኣይትሕደግዎ። ቀዳማይ ቆሮንጦስ 6:12 ኩሉ ተፈቒዱለይ ኣሎ ግናኸ ኩሉ ኣይጠቅምን እዩ። ኩሉ ተፈቒዱለይ ኣሎ ኣነ ግና ሓደ ነገር እኳ ክመልከኒ ኣይሓድጎነ። ኣብ ጉዕዞ ህይወትና ኩሉ እቲ ኣብ ዙርያና ዝርከብ ይጠቕመና ማለት ከም ዘይኮነ ክርዳእ ይግባእ እዩ። እግዚአብሔር ኣምላኽ ነፃ ምርጫ ከም ዝህልወና ገይሩ ይፈጢሩና። ሓደ ሰብ እቲ ንህይወቱ ዝጠቅም ባዕሉ ኣመዛዚኑ ክመርፅ ሓላፍነት ናቱ እዩ። ኣየናይ ይጠቕመና ኣየናይ ድማ የጥፍኣና ክንፈልጥ ግቡእና እዩ። ገለገለ ነገራት ኣብቲ ኣምላኽ ዘዳለወልና ሰማያዊ ርስቲ ዓብይ ኣበርክቶ ዘለዎም ዝሃንፁናን ዘዕብዩናን ክኾኑ ከለዉ ገለ ድማ ብኣንጻሩ ናብ ዕንወትን ክሳራን ዝመርሑና እዮም። ስለዚ ድማ እዩ ሃዋርያ ጳውሎስ ኩሉ ተፈቒዱለይ እዩ ኩሉ ግና ኣይጠቕመንን እዩ ዝበለ። ቀፂሉ ግና ሓንቲ ኣገዳሲት ሓሳብ ተዛሪቡ ሓደ ነገር እኳ ክመልከኒ ኣይሓድጎን እየ እትብል እያ። ሓደ ውሉድ ኣምላኽ ካብ ኣምላኽ ወፃኢ ዝኾነ ይኹን ነገር ክመልኮ ዘፍቅድ ክኸውን ኣይግባእን። ኣብ ልዕሊ ኩሉ ነገር ክመልኽን ርእሱ ዝገትእ ድማ ክኸውንን የድሊ። ስለዚ እምበኣር ኩሉ ከም እተፈቕደልና ኩሉ ግና ከም ዘይጠቕመና ተረዲእና ኣብቲ ዝጠቕመናን ዓስቢ ዘውህበናን ጥራይ ክንመላለስ ርእስና እናገታእና ድማ ክንከይድ የድሊ። ኣሜን። እንተርፎ ጎይታ ካልእ ክመልከኩም ኣይተፍቅዱ። ተወሳኺ ንባብ መጽሓፍ ቅዱስ ቀዳማይ ቆሮንጦስ 10:23 ከምዚ ኢልኩም ኣውጁ ኩሉ ክመልከኒ ኣይሓድጎነ። ናይ ዝዕለት ናይ 1 ዓመት ንባብ መጽሓፍ ቅዱስ ማቴዎስ 27-28